መጀመሪያ ክርዳና ደሎ ነገር ታነ ብዛዕባታ ማህፀን ምርዳ ማለት ብዛዕባታ ማህፀን ክንፈልጦ ድግባና ስለዚ ሰርቪክስ ክንብል ከለና እዚያ ንሪኣ ደለና ክፋል ሰርቪክስ ትበሃል ኣልደላ ይትራስ እዚ ኣብ ታሕቲ ደላኻ ታ ብልዕቲ ታ ቨጃይና ማለት እዩ እታ ሰርቪክስ ብዕምቆት እንተዳሪእናያ ሰለስተ ደረጃታት ናይ ምንፃፍ ኣለዋ ካብዘን ሰለስተ ምንፃፋት ናይታ ሰርቪክስ ንሪኦ እቲ ማቹር ድበሃል ኣብ ላዕሊ ደሎ ስኮሞስ ድበሃል ወይ ከዓ ኤፒቴልየም ድበሃል ማእኸላይ ካብኡ ድማ ቤዝ ፔር መምብሬን ወይ ከዓ ቤዝ ሌየር ድበሃል ኣለና ሕጂ ኣብቲ ቤዝ ሌየር ልዕሊ እዩ ደለዉ ቀዳሞት ናይ ስቲም ሰልስ ኣለዉና ሕጂ እቶም ስቲም ሰልስ እንታይ ዮም ዝገብሩ ድኾነ ነገር ሓደሽ ተዋሂቦም ምስ መፁ ቀልጢፎም ተራቢሖም ማቹር ኮይኖም ናብዚ ላዕለዋይ ምንፃፍ ንክመፅኦም ትሕጉዝና ናብዚ ንክመፅኦም ትሕጉዝና ብገለ ምክንያታት ግን እዚ ክቅደድ ይኽእል እዩ እዚ እንተደኣ ተቐዲዱ ድሓርቶም ብፆታዊ ርክብ ክኸውን ይኽእል ብኮንታክት ስኪን ቱ ስኪን ኮንታክት ክኸውን ይኽእል እቲ ቫይረስ ናብ ኣካላትና እንተደኣ ኣትዩ ብቢሎም ናብቶም ስቲም ሰልስ ዝበልናዮም ኣብቲ ቤዝ ሌየር ደለዉ ቀዳሞት ይኣትሞ እሶም ከዓ ክራብሑ ከለዉ ዲኤንኤ ስለ ዝኾነ እዚ ቫይረስ እዚ ንዑ ከዓ ምስኡ የራብሖ ማለት እዩ እዚ ምስ ናይ ከምዚ ምርባሕ ንስ ወከፍ ምንፃፍ ናይቶም ውሃያታት ተማቑ ደለዉ ብቀሊሉ ክላብዑን ብኡ ልኹፍ ክትከውንን ትኽእል ድሓር ናብካ ምልካፍ ከያክል ንስኻ ከዓ ተመሊስካ እንተደኣ ፆታዊ ርክብ ጌርካ መፃምትካ ክኸውን ይኽእል ካልእ ሰብ ክኸውን ይኽእል ፆታዊ ርክብ እንተ ጌርካ ብሓፈሽው ንስኻ ከዓ ነቲ ካልእ ሰብ ክተመሓላልፈሉ ትኽእል ማለት እዩ ብዙሕ ግዜ እዚ ብፆታዊ ርክብ ወይ ከዓ ስኪን ስኪን ቆርበት ንቆርበት ኣብ ድላቅ ገበሉ ግዜ ይራኸብ ስለዚ ኣብዚ እዋን እዚ ንስኻ ከዓ ብቀሊሉ ክተላብዕን ክተመሓላልፈሉን ትኽእል ንካልእ ሰብ ማለት እዩ እንታይ ደርእየና እዚ እንተና ብፆታዊ ኮይኑ ድመሓላለፍ እሞ ከዓ ብድኾነ ቀዳድ ኣቢሉ ወይ ናይቶም ላዕለወት ምንፃፍ ኣቢሉ እንተ ደኣ ኣጥቂዕና እሞ ከዓ ናብቶም ስቲም ሰልስ እንተደኣ ከይዱ እቶም ስቲም ሰልስ ካ ሓደ ባዕሎም ንባዕሎም ክራብሑ ይጅምሩ ኣብ ርእሲ ባዕሎም ምርብሖም ከዓኒ ነቶም ኣብኡ ደለዉ ሓደሽቲ ቫይረስ ዳኣተዉ ናይ ኤችፒቪ ክራብሑን ክበዝሑን ይገብርዎም ሕጂ ከምታ ድረኣኹማ መጀመርያ ክልተ ነረን ሕጂ ናብ ሰለስተ ከይደን ኩሎም ተማሂዮም ካ ተለኺፎም ኣለዎ ማለት እዩ ስለዚ ናይዚኦም መልከፍቲ ከምዚ እንዳለ እንድሕር ቀፂሉ ናብ ካልእ ቦታ ከይዱ እንተደኣ ለኺፉ እቲ ምንፃፍ ታሕተዋይ ምንፃፍ ሓሊፎ ነቲ ላዕለዋይ ከዓ ክጥቆዖ ይጅምር እዚ ንክገብር ዝጥቀመሉ ሜላ እቲ ናቶም ዲኤንኤ ሽዱሽተ ክፋላት ኣለዉዎ እዚ ግን ክሕልፎ ኣለኒ ምክንያቱ ኢትስ ናት ኢምፖርታንት ብዛዕባ እዚ ክፈልጥ ዝደለየ ሰብ እታ ንዕና ክትዳእና ትግባእ ግን እንታይ ምስኣተዉ ይምቀሉ ይራብሑ ተራቢሖም መልሾም ንካልእ ሰብ ክለኽፍሉ ድኽእሉ ደረጃ ይበፅሑ ብዘይካቲ ንካልእ ንዕኦም ብዘይካቲ ንሰብ ክለኽፍሉ ድኽእሉ ደረጃ ምብፃሕ እቲ ድኸፈ ነገር እንታይ ካብዚ ንሪኦ እታ ቀዳመይቲ ዝነበረት ናብ ክልተ ትኸይድ ክልተ ዝነበረት ናብ ሰለስተ ትኸይድ ድሓር ከምኡ እንዳበለ ነቲ ደረጃታት እንዳወሰኸ ይኸይድ ማለት እዩ እምበኣር ናይዚ ደረጃታት እንዳወሰኸ ክከይድ ከሎ እቲ ምንፃፍ ከምቲ ድረኣናዮ እቲ ስኮመስ ሰልስ ዝበሃሉ ናብ ካርሲኖመስ ዝኾነ ወይ ከዓ ናብ ናይ ካንሰር መልክዑ ክቕይሩ ይጅምሩ እቶም ስኮመስ ሰንስ ንብሎም ዘለና እምበኣር ሕጂ እንታይ እዮም እዚ እቲ ኖርማል ዝነበረ እዩ እዚኦም ምስ ተለኸፉ እቲ ምንፃፍ ናይ ዋህታት በቲ ቫይረስ ዝተለኸፈ እንዳሓበጠ ምስ ከደ ናብ ሲኤንሲኣይኤን 1 ስጋብ ሲኣይኤን 3 ዝኸውን ደረጃታት ይበፅሑ ሲኣይኤን ማለት እንታይ ማለት እዩ ሰርቪካል ኢንትራ ኤፒቴልያል ኒዮፕላዥያ ማለት እዩ ሲኣይኤን ማለት ሰርቪካል ኢንትራ ኤፒቴልያል ኒዮፕላዥያ እዚ ከዓ ኣብኖርማል ዝኾነ ወይ ከዓ ደይንቡር ምሕባጥ ኣብቶም ምንፃፋት ቶም ሰለስተ ደረጃታት ድረኣና ዮናቶም ደይንቡር ምሕባጥ ክፈጥር ከሎ ማለት እዩ እዚኣ ድረኣናያ ወላ ሓደ የብላን እዛ ቀዳመይቲ ቁርብ ክትሓብጥ ጀሚራ እዛ ካልአይቲ እንዳሓበጠት ከይዳ ኣብዚ ቀዳማይ ካልኣይ እንደሎ እንተዳ ረኪብናዮ ናብዚ ናብ ሳልሳይ ከይከደ ከሎ እንተዳ ረኪብናዮ ቀሊል ይኸውን ኣብ ሳልሳይ እንድሕር በፅሑ ግን ኣድቫንስ ኮይኑሎ ብቀሊሉ እቲ ሕማም ንዓና ከጥቃዓና ይጅምር ማለት እዩ ሕጂ ብዛዕባ እቲ ደረጃታት ንምንታይ እዩ ትስካን ኣድላይ ኮይኑ እትብል ነጥ እንድሕር ክመለስ ኮይኑ ናይ ግድን በዚ ግዜ ዝክንረክቦ ክንክእል ኣለና በዚ ግዜ እንተዳደይ ረኪብናዮ እሱ እንታይ ዝገብር ካብኡ ሓሊፉ ነቶም ዋህታት ኣትዩ ከምቲ እሱ ድደልዮ ገይሩ ክገዝኦም ይጅምር ከምቲ ድደልዮ ድበልክዎ እንታይ እዩ ከምዛ ድረኣኹማ ናፍታ ዋህዮ ናይታ ተጠቂዓ ደላ ሰብ ናይ ገዛእ ርእሳ ዋይሃዮ ይሃትሞኒ እቶም ኤርሊ ኤንድ ሌት ዝበሃሉ ጂን ኤክስፕሬሽን ወይ ከዓ ናይቲ ዲኤንኤ ሲኮንስ ናቱ ነቲ ዋህዮ ጆሆ ይሕዝዎ ስርሑ ብምሉእ ከዓ ነዚ ቫይረስ እዚ ምርባሕ ይኸውን ከምኡ እንድሕር ኮይኑ ካብኡ ዝተላዕለ ሕበጥ እዩ እቲ ብዙሕ ምድማይ ንሪኦ ካብኡ ዝተላዕለ ሕበጥ እዩ እቲ ኣብ ግዜ ፆታዊ ርክብ ቃንዛ ዝስምዓና
እዚ ቁስሊ እንተዳ ኮይኑ ከዓ ካብ ቁስሊ ድመፅእ ሽታ በቲ ናይ ቫጃይናል ኦፕኒንግ ወይ ካብ ልዕቲ ጓል ኣንስተይቲ ቢሉ ዲስቻርጅ ክገብር ኣለዎ። ኣብ ግዜ ካንሰር ቲ ፒ53 ዝበሃልና ብዙሕ ግዜ ከም መለለይ ንጥቀመሉ እዚ ነቶም ካንሰር ኤክስፕረስ ዝገብሩ ፕሮቲን ፀቂጡ ድሕስ ዝያዳ ንኸይራብሑ ዝገብር እዩ። ነቶም ናካ ዲኤንኤ ከዓ ፈልዩ የለልዮም እሞ እንተዳ ካልኦት ኣትዮሞም ኣልዮም ንዕኦም ዳኣተውዎም ደበሉ ብምሉኦም ይቀትሎም። ስለዚ እዚ ፒኣርቢ ዝበሃል ድማ እቶም ከም ኣብ ኤርሊ ስቴጅ ቱ ፋክተርስ ዝበሃሉ ኣይ ቲንክ እቲ ቴክኒካል ዝኾነ ነገር ኣብዚ ንግዜኡ ክገድፎ፣ እዚኣቶም ድማ ብቐሊሉ ናባኻ ኣትዮም እቲ ዋህዮ ከምቲ ድድለ ናትካ ስራሕ ከይሰርሕ ብቐሊሉ ክላባዕ ይገብሮ ማለት እዩ። ስለዚ እዚ እቲ መባእታዊ ድኾነ ክርዳእና ዝግብኦ ነገር ብዛዕባ ናይዚ ምርባሕ ንዓና እንታይ ጉድኣት የምፃልና ደርኢ እዩ። ኣብዚ ቪድዮ ኣኒሜት ገይረ ኣዳልዮ ዝፀናሕኩ ኣብዩ ኣሎ ፎር ሳም ሪዝን፣ ግን ካልእ ኣዝያ ሓጋዚት ድኾነት ኣላትኒ። ንሕና ስለምንታይ ኢና ሕጂ ብዛዕባ እቲ ብግዜ ስካን ምግባር ኣድላይ ንብል ዘለና? ብዛዕባ እውን ድሕር ክንፈልጥ ኮይና ክትርዳእና ዘለዋ ክንፈልጥ ኣደላትና ነገር ንድሕር ሃልያ እዚያ። ስለዚ ብዛዕባ እቲ ቫይረስ ኣቐድም ኣቢለ ክነግረኩም ፀኒሐ ከሪኩም ፀኒሐ ምዕባለታቱ ከመይ ገይሩ ናበይ ይሰግር እንታይ ገርና ኢና ከዓ ንሕና ክነማእዝኖ ንክእል ክንርኢ ፀኒሕና። ሕጂ ድማ ዝተፈላለየ ምክንያታት ናብ ኣካላትና ክመፅእ ይኽእል እዩ። ግድን ኣይኮነን ኣብቲ ብልዕቲ ዘለዎ ቦታ ጥራሕ ክርከብ። እንታይ ግን እቲ ኣናቶሚ እንዳሕሪኢና ኮይና እዚ ታሕተዋይ ክፋል እቲ ቫጃይና ንብሎ ማለት እዩ። እዚ እቲ ሰርቬክስ ንብሎ ዘለና ወይ ከዓ ታሕተዋይ ክፋል ናይ ሰርቬክስ ወይ ከዓ ኢቶኮርት ሰርቬክስ ንብሎ፣ እቲ ላዕለዋይ ከዓ ኢንዶ ሰርቬክስ ንብሎ። 3 ሰንቲሜተር እያ ቁመታ። ካብኣ ንድሓር ዘሎ ናብ ማህፀን ይድወስደና። እዚኣ መተሓላለፊት ትራንስፎርሜሽን ዞን ንብላ ዘለና፣ ግን ብቀሊሉ ነቲ ዘርእናይ ወዲ ተባዕታይ ድሓርፈሉ ብዛዕባ ኣብ ትሕቶታት ኣለዉ ኣብ ምውላድ ይዕንቅፈና ድዩ ድብል ማለት እዩ። ሰዓንቲ ወይ እንታይ ርእኩም እተን 3 ደረጃታት እየን ማለት እዩ። እቶም ድበዝሑ ናይቲ ውሽጣዊ ዘለዉ ምንፃፍ ናይ ዋህዮታት ወይ ከዓ ሰርኩመሰልስ ዝበሃሉ ክንድሩ ከለዉ ካብ ደርእይዎ ናይ ካንሰር ፍልል እዩ ማለት እዩ። ዳርጋ 9-10 ኣብዚኦም ቀዳሞት ጥራሕ እዩ ድመፅእ። 9-10 ግዜ ናይቲ ካንሰር ድረአ። እዚኦም ከዓ ብከመይ እዮም ድመዕብሉ? ኣብታ ቀድማ ቢሎ ደረእኹኩም እንታይ እዩ እቶም ደረጃታት 3 ደረጃታት ክንሪኦም ክንከል ክነለልዮም ኣለና። እቲ ላዕለዋይ ደረጃ ምስቲ ትድረቀቀ ክፋል ናይ ቆርበት ደሎ እንተዳ ከም ገለ ተቀዲልኩም እዚ ምስተለኸፈ ብቀልል ዝበለ መልክዑ ሕጂ እታ ዋህዮ ተቀቢላ ኣብቲ ቤዝ ሌየር ዘላቶም ስቲም ሴልስ ዝበሃሉ ማለት እዩ ክራብሑ ይጅምሩ። ናቶም ምርባሕ ከዓ ልክዕ ከም ሓዊ እንዳተባርዐ እንዳተቃፀለ ንሓንቲ ቫይረስ ልክዕ ከምቲ ሳብ ፕሮቲን ኤክስፕረስ ትገብሮ ሓንቲ ዝነበረት ከምዚ ትሪእዎ ዘለኹም ሕጂ እቲ ቫይረስ እንዳበዝሐ ይኸይድ። ኣብ ግዜ ናይ ድኾነ ጥዑይ ድኾነ ሰብ ሓይሉ ናቱ ስርዓተ ምክልኻል ጥዑይ ድኾነ ሰብ ነዚኦም ብተፈጥሮ ባዕሉ ከጥፍኦም ይኽእል እዩ። እቲ ሽግር ዘሎ ሕጂ ስጋ ኣብዚ በፂሑ ከይዳ ተቃፂላ እንዳልካ ከለካ ናህና ስርዓተ ምክልኻል ነዚኦም ከጥፍኦም ናብ ንቡር ክመልሶም ይኽእል እዩ። ብደይ ድኾነ መድሃኒት እውን ክትሓውት ይኽእል ኢኻ። ሽግር ዘሎ ግን መዓስ እዩ ኣብዚ በፂሑ እንተዳ ፐርሲስተንት ኮይኑ እንዳተመላለሰ መፂእካ እዚ ከይፈተካ ነቶም 3 ነገራት ኣብኡ ድመፁ ክትግንዘበሎም ይገብረካ። ንሳቶም ከዓ እንታይ እዮም? ሓደ እቲ ምምልላስ ነቶም ጥቁኦም ዘለዉ ዋህዮታት ደጋጊሙ ከጥቀዖም ይገብሮ። ብዘይካ እዚ ድማ ነቲ ቫይራል ጂን ኦቨር ኤክስፕረስ ቫይራል ጂን ንብሎ እቲ ፕሮቲን ኣብኡ ደጋጥም ዘሎ ብዘየለ ፍጥነት ዝያዳ ኤክስፕረስ ክኸውን ሞኒ ናብ ዝተፈላለየ ክፋል ናብ ኣካላትና ከዓ ንክኸይድ ይገብሮ ማለት እዩ። ካብኡ ሓሊፉ ድማ ናትካ ናይቲ ከባቢቲ ዘሎ ናይ ስርዓተ ሰል ዋህዮታት ምቃል ወይ ምዕባይ ክፈላለ ይገብሮ። ስለዚ ዓንቲ ወይ ከምቲ ድበልኩኩም ሲኣይኤን1 ስጋብ ሲኣይኤን3 እዮም ዘለዉ። ኖርማልን ሲኣይኤን1 ከለዉ ቀንዲ ምልክታቶም እንተደኣ ኣላሊናዮ ብእዋኑ ክንኣልዮም ክንሕክሞ ንኽእል ኢና። እንተደኣ ደይ ኮይኑ ግን ሊዥን ወይ ከዓ መቕለጥቲ ወይ ከዓ ኢንፍላሜሽን ወይ ከዓ ከምኡ ዳበለ ሕበት እንተደኣ ፈጢሩ ግን እዚ ናብ ካንሰር ወይ ከዓ መንሽሮ ናይቲ ክሳድ ማህፀን የምዕብል ማለት እዩ። ብቀሊሉ ግን እዚ ክትከላኸሎ ትኽእል ኢኻ። ብቕልል ዝበለ ሓንቲ ንእሽተይ ኣኒሜሽን ብዛዕባኡ ክሪኩም እየ። ንእሽተይ ከመይ ኣብ ሆስፒታል ኬድካስ ከመይ እንታይ ኢኻ ዋት ዱ ኤክስፔክት እንታይ ኢኻ ክትርኢ ትኽእል ብከመይ ገረም እዮም ናትካ
تست كمي غير كاخات وسدو نيشتي بانيميشن ملك اخرياكم كاريكن دغبل دبزح عندك انسيون فانا مسايت اللوابزي اب انيتس نابنت انيتس دالو سيرفيكال سكرينينج اند هر كوينو انيميشن